መምህር ዮሃንስ ሓጺር ታሪኽ። መምህር ዮሃንስ ወዲ ኣበስቲ ብ28 ሕዳር 1917 ዓመተ ምህረት ኣብ ወረዳ ማዕደር ዓዴት ተወሊዶም ዓብዮም። ዕድሚኦም ንትምህርቲ ምስ በጽሐ ዓስራይ ጎጃም ከይዶም ዕሙቕ ዝበለ ትምህርቲ ክህነት ተማሂሮም ብምምጻእ ኣብ ዓዴት ደብረ ገነት እንዳ መድኃኔዓለም ክቅድሱን ከገልግሉን ጀመሩ። መምህር ኣብቲ ግዜ ንሱ ህዝቢ ዘኽብሮምን ዝፈትዎምን መልክዐኛ ክደራ ቀሺ እዮም ነይሮም። መምህር ኣቦ ሰለስተ ቆልዑ ኮይኖም ናብርኦም ብሕርሻ ይመርሑ ነይሮም። ህይወት መምህር ዝቐየረ ኣጋጣሚ ዝተፈጠረ ኣብ ዘበነ ኣንበጣ 1951 ዓመተ ምህረት እዩ ነይሩ። ንዝራእቲ ብኣንበጣ ተወረረ። መንእሰይ የለ ሽማግለ ጨነቖ። መምህር ወልደ ዮሃንስ ዝቅድስሉ ቤተ ክርስቲያን ተኣምረ ገድሊ እዮብ ኣንቢቦም ተመስገን በሉ። እዮብ ናይ ኩሉ መከራ ወልድዎ እውን ተመስገን እዩ ዝበለ ኢሎም እንተይወድኡ እውን ምህለላ ካቦት እናዕንቀሉ ነበሩ። መንእሰይ እንከይተረፈ ኣብ መሬት ተደፊኦም ይምህልሉ ነበሩ። እዚ ዝተዓዘቡ መምህረይ ኣቲ መናእሰይ እቲ ምህለላ ንዓበይቲ ንሕደገሎም፣ ንዝጊ ንሓግዞም፣ ተሰዲድና ጸገምና ንምፍታሕ እተን ተሪፈን ዘለዋ እኽሊ ገዲፍናሎም ንኺድ። ተላሊና ማይ እምበር ስገም ኣይህቡና። ማይ እንተሃለወ እውን ናይ ምሕራስ ዓቕሚ ዘለና ጸኒዑና ንኺድ ንሰደድ በልዎ። መምህረይ መንገዲ መሪሖም ተስፋ ናብ ዝገብሩላ ወልቃይት ብዘይእኽሊ ብዘይማይ ነዊሕ ጉዕዞ ተጀመረ። ኣብ ርእሲ ድኻምን ጥሜትን ካብቶም ሰለስተ ደቆም እተን ክልተ ብጨለውታ ተጋበጡ። ናይቲ ሓደ ወዶም ሽም ጸዊዖም በኽዮም ከይወድኡ ንዕዋዩ ሰዓሉ። ሓይሊ ስንቆም መምህረይ እናማረሩን ናብቲ ዝተረፈ ወዶም እናማዕደዉን ብልሕጡጥ ድምጺ ተመስገን ጎይታይ፣ እንታይ ደኣ እሞ ክብል በሉ። ኣብ ጉዕዞ ብዙሕ ሰይረገ ድሕሪ ዝተወሰነ ጉዕዞ ብጥሜትን ሓዘንን ዝተጎድአ ሰበይቲ መምህረይ ኣእጋረን ተኣሳሰራ። ብድኻምን ጻምእ ማይን ተጻዕራ። ማይ ማይ እናበላ ዓሰርተ ቀን ሰዓባ። መምህር ኣንቢሮም ነው እቲ ክልተ ደቆም ከይዶም ዝቐብሩላ ጭዃሮ ሰበይቶም ቀቢሮም፣ እቲ ዝተረፈ ወዶም ሒዞም ብግዲ ጉልበት ኣንቂሕዎም ኮይኑስ ብሓውሲ ጉያ ካብ መቓብር በዓልቲ ገዝኦም ኣርሒቖም ከዱ። ልቦም ካብ ምድሪ ብዓይኒ ከህድሙ ኣብ ቅድሚኦም ዝተገተረ ዝድየብ ዘይመስል ጎቦ ንምስፋር ኣብ ጉያ እንከለዉ ጸልመቱ። ጸሓይ ምዕራብ ዝፈጠሮ ኣጋጣሚ ኣብ ርሑቕ ጫፍ ጎቦ ባባን ዝነበሩሉ ገዳም ኣቡነ ጴርጴርዮን ወሕወሓታ ሓዊ ንኽርእዩ ሓገዞ። ንሰማይ ጻዒሮም ተመስገን፣ ተመስገን፣ ተመስገን በሉ ሰለስተ ሻዕ። ኣብታ ቦታ ምስ በጽሑ ምስኦም ዝተሰደዱ መናእሰይ ከይዎም ይጥመና እናበሉ ረኸቡ። መምህር ወልደ ዮሃንስ ነቲ ምጎ እምበር መንነት እቶም መናእሰይ ኣስተብሃሉን። ህይወት ወዶም ካብዛ ምጎን ሓንቢሎም ዘትርፉላ መንገዲ ጥራሕ እያ ኣብ ሓሳቦም ዘላ። ኣንእሽተይ ሞጎ ንዝቆልዓ ዝኾነ እሞ ኣትርፉለይ በሉ። ብዘይምንኦም የዕርፍዎ ደኣ እቲ ቆልዓ እምበር ሞጎስ መሊኡ በልዎ ሓደ ፈላሲ። መምህረይ ድንቂ ኢሎም ካብ ዝባኖም ንወዶም ከውሕሉ ሃሰስ እንተበሉ ወዶም ደሪቑ እስትንፋስ ኣብያ ኮይኑ ጸንሖም። ብድሕሪ እዚ መምህር ዓብድ ነዚ ዘክሎም ሰብኣይ መጺኦም ክበሃሉ ከለዉ ጥራሕ እዮም ኣጽኒዖም ዝዝክሩ። ንሕና እውን ግዜ ዘበን ምስ ተቐየረ ኣብዚ ወልቃይትን ሕሉፍ እንዳተባልካ ዝነብር ናይ ዘኽብረንን ዝፈትወንን ህዝቢ ዓደይ ከይደ ደብረይ እንዳገልገልኩ ዘይነብር ኢሎም ሓሲቦም ንዓዶም ተመለሱ። ግራተ ምሽላ ባሕርን ኣፈን ተዘሪኡ መናእሰይ እንዳዓጸድዋ መንበሪ ገዛኦም ፈሪሱ ግራት ኮይኑ ጸንሖም። ከም ስልኣቶምስ ዓቢደ ድየ እኒኦኹ ማለት ኢሎም ንባዕሎም ሓተቱ። ብውሽጦም ተዛሪቦም ብኣንደበቶም ግን ቃል ከይተንፈሱ እንዳሓወሮም ዓረፉ። ግራቶም ወሲዱ ዝሓርስ ዝነበረ ሹመኛ ንምሕጻስ እንተኸዱ፣ እዚ ሹመኛ ምስ እቶም ዳኛ ውሓሕሓሕ እንዳበሉ ጸንሑ። መረይ ከም ዘይረትዑ ተረዲኦም፣ ኣብቲ መጋባእያ ተንኮላትን ንእሽተይ ጀዲድን ተኸዲኖም ቀረቡ። ዳኛ ተገሪሙ፣ "እንታይ ደኣ ከምዚ ኢልኩም ቀሪብኩም?" በሎም። ኣይተይን ዘይተርፈኒ ገምዙኒ ኢለ መግነዚ ሒዘ መጺአ በሉ። መጋባእያ ብሰሓቕ ደመቐ። መረይ በቲ ሰሓቕ ሰብ ተገሪሞም፣ "ኣብ መጋባእያስ ልኡል ድየ ቀሪበ? ክበር ናቱ እየ ዝበልኩም እምበር፣ ኣቃሪኒ ድየ ኢለኩም?" ስቕታ ኢሎም ደጊሞም ሰሓቑ። ብድሕሪ እዚ መረይ ወልደዮሃንስ ፍትሒ ስኢኖም ናብ ጎደና ወጺኦም ንብዙሕ ዓመታት ኣብ ጎደናታት ኣክሱምን ሽረን ድሕሪ ምንክርታት ኣብ መበል 81 ዓመቶም ብ1998 ዓመተ ምህረት ካብዚ ዓለም ብሞት ተፈልዮም። ፍልፍል ሓበሬታ ዕንድታትን ኣሸባትን ክብሪ ዮሃንስ ሰለሞን ገብረሂወት።